سلام كاب هوب ميديا زارات شانل لوم عنتي بزعبة كرن أفريقيا مالت لعل زغني لأخني كرن أفريقيا جيفري دافيد فيلتمان أبزي سومنزي تقلال نابزناي زوبانا كرن أفريقيا لعل له كوينو نتيجة له أمونغو إثيوبيان سودان مصرن شجرات المفتاح كم زرب كم جمرن كم زمتن دخونا جن إزو زبازي بغندو تأفافي مالت جيوبوليتيكا تيا كمام تنايت مريت أزيو تتماتن مغابة تنزل على هجرات كا أبزي رحبة نهتن ربحان نخو حسان نخوات أزران ستزدليا تي أقدمو تتماتز نبرزي زبازي حج مستيزلو وطرت جتشتن أب منغو إثيوبيان سودان جبسن بمغنيات ناي حداس قدب ناي حداس قدب لعد خوينو عسرت عمتات زاكل بزعبات نايتي حداس قدب كايدو كوات تصنحي أب ناي متشرشتا كتام تنبيرو اللوجن ناي موداتا معلبة بخبرو اللو تخالن كلتشحن عسرت حمشتن تيناي إعلان المبادئ بهالمالات تي مسارتها ودخوني سمم ناي إثيوبيا مراحي زنبر بريسيدنت هايلي ماريامن كومدما ناي السودان مراحي عمر البشيرن عبد الفتاح سيسن زغورو كلتشحن عسرت حمشتن كتام نيرو إعلان المبادئ بهال تي مسارتها وبرنسبلز ناي تي الداسة ودب ناي كليت ناي سلستين هجراتون ناي مسنون ناي ماين لسنرات تي تكنيكا وقداي درجة 95 كميتي أب معلوبي بتيحيو زبل مدمدم تاقوات نبرم بسنكي حدا ناي قدام تاون تيز نبرة ناي تكنيكا وقداي حمشت ويكس كاب 10 خميتي تفوز زبل زنبرة كنتات متتاو ناي قدام حيلن ناي بوليتيكاوي ونا بالعلي توسيحو تنقر فتح كركباي كالن هذا حدث الجزيات رينينا بريسيدنت ناي أمريكا دوران ترامب تي سممع مالت ناي دقف ناي أمريكان ناي كنزب مينستر تريجري مينستر تخايدو تي تسقع ملو بملو ناب مصر خوينو دما زيد اللي أقدد زخوني كتام نخنبر مستحاتو إثيوبياويان مصر تفرم كلا إثيوبياويان قلنا تسمع حاسمنا هم نتينا لهم كم ذكرتون السودان دما حسب خمسة هبتن كابزيس تبقى دما تي زعبنا هي أبكرنا أفريقيا زولو وتر ندقنا وندهرزنا هي أب كل التجراي مسنا فدرال منقستي تفترة كونتات دحري كل تسال استمعتي ناي السودان وتدراتون أبتي ناي زنبرناي دوب زي ناي نوح كلولاو زي تفتحي وزي زي تودع بوت هدراتهم أتيم كم استوات هتروان إذن إتي ناي قدامي ناي مبلغ ناي تود بزي السمع تغير تبعيلو إذن ناي كلاي ناي مبلغ جديد ما ورش دشتن شو عتن ويشمونتن ملا يزبهل دولو ناي حدا سيقدو وناي أبا زي ناي أباي مالتيو إذا وترزين لا عليه سقامنا وتهتراو قجت كمريح في إليو تبعيلو كابزز تبقى سيد المطرات كاب عدد عسران سلستن ورح 4 تكل تشحن عسران حدا نجميرو زيدو عدو خاني ودبنا يكرن أفريقيا فيلتمان مجمريا بمصري من البريسيدنت عبد الفتاح سيسي كوبنو ما ناي واتسع قداي منستر شامح سكري ناي مسنون ماي منستر تمرخب كتشيلونا بإرترا مس سبا سلطان إرترا مس كور بريسيدنت هاجر إرترا إسياس أفوركن 4 ساعات زأكل زي تخيدو بمنقد ناي يماني ناي دينا منستر ناي قالوا هابن ناي واتسع قداي تي أب أفريقيا زلو شجرات مس أفريقيا تسامى معها مفتحين اختركب مخانا تحبيرو زرزراتو قازين تزيتو هالي دحرزي زنبرا ناي تيلوخ ناب سودان بمنع دما مس بريسيدنت ناي تعدي عبد الله حمدوكون كوم دما ناي لولنت عبد الفتاح برهان كم ناي مسنو
ናይ ሚኒስተር ናይ ወፃኢ ጉዳይ ሚኒስተር ድማ መርየም ሳዲቅ አልማህዲ ከም ተረኸበ ድሕሪ ዝርከብ እዚ ዝነበረ ዝርርብ ዝርዝር ዝተገልጸ ነገር የለን ግን ኣሜሪካ ነቲ ዘሎ ኣብ መንጎ ዘን ሃገራት እዚኣ ብኸመይ ገይረን ክፈትሖ ከም ዘለዎን ዝከኣላ ክትገብር ምዃና እቲ ዘለዋ ናይ ብፍላይ ምስ ምስርን ምስ ኢትዮጵያን ስትራቴጂያዊ መሓዙታ ስለ ዝኾና ሱዳን እውን ምስቲ ናይ ገዳ ዝተላዕለሉ ሕጂ ዘሎ ዝምድናታት እቲ ዝከኣላ ገይራ ኣብ ብናይ መንገዲ ሕብረት ኣፍሪካ ዝግበር ናይ ዘተ ስምምዕ መፍትሒ መዕለቢ ንክግበረሉን ዝከኣላ ክትስዕር ምዃና ትሕብር ኣላ እንተኾነ ግን እዚ ሕጂ ዝለዓለ ልኡኽ መሪሕዎ ዝመፅእ ዘሎ ናይ ኣምባሳደር ፌልትማን ቅድሚ ሕጂ ካብ 2004 ክሳብ 2008 ኣብ ሊባኖን ኣምባሳደር ከም ዝነበረ ካብ 2009 ክሳብ 2012 እውን ናይ ኣሜሪካ ወኪል ኮይኑ ኣብ ናይ ውድብ ሃገራት ኣብ ናይ ፖለቲካዊ ጉዳያት እዩ ነይሩ እሞ ንሱ ዝረገፀን ሃገራት ከም ሱርያ ኢራቅ ዝኣመሰላ ከምኡውን ሊብናን ንፅባሓይቱ ግጭትን ሽግርን ከም ዝፍጠርን ተን ሃገራት እውን ዳርጋ ኣብ ሕማቕ ናይ ዕንወት መንገዲ ኣምርሐን ከም ዘለዋ እዩ ዝሕበር እሞ ናይዚ ልኡኽ እዚ ናብ ቀርኒ ኣፍሪካ ዝለዓለ ልኡኽ ኮይኑ ምምፅኡ ነቲ ሽግር ክፈትሕ ድዩ ወይ ናብ ካሊእ ገፁ ንኸይንፍት ይፍራሕ ስለ ዘሎ ነፍሲ ወከፍ ነዚ ብትኩረቱ ኣትኩረቱ ክገብረሉን ጥንቃቄ ጌርና ብፍላይ ኤርትራውያን ድማ ንሕና እዚ ቀረባ ይፀሉና ስለ ዝኾነ ጥንቃቄ ንክንገብረሉን ምሁራት ኤርትራውያንን ብዛዕባ ነዚ ጉዳይ እዚ ናፍልጠሎም ድማ ቀፃሊ ሓበሬታ ንህዝቦም ንኽቡ ዘለኒ ርእይቶ ወይ ምሕፃና የቕርብ ብዝተረፈ ድሕሪ እዛ ናይ ሓፃር መድረኽ መሰጋገሪ ክምለሰኩም እየ እዚ ዞባ ቀርኒ ኣፍሪካ ከምቲ ቀደም ኣቢለ ጠቐስኮ ኣዝዩ ተኣፋፊን ርግኣት ዘይብሉ ከባብን ኮይኑ ንነዊሕ ግዜ ድማ እቲ ምንጪ ናይ ማይ ማለት ኣባይ ድሓር ኒል ተባሂሉ ዝፅዋዕ ኣብ ሱዳንን ኣብ ምስርን ዳርጋ 97 ካብ ሚእቲ ትህላወና ኣብዛ ማይ እዚ ዝተመርኮሰ እዩ ኣብዚ ናይ ኒል ማይ ዝተመርኮሰ እዩ ዝብል እምነት ስለ ዘለዎም ነዚ ናይ ማይ ናይ ኒል ወሓዚ ድማ እቲ ኣብ 1929 ኣብ መንጎ 1959 ኣብ መንጎ ሱዳንን ምስርን ኢትዮጵያ ዘይብሉ ክልቲኦም ዝገበርዎ ናይ ማይ ምክፍፋል ምስሪ 55.5 ሱዳን ድማ 18.5 ሚልያርድ ርቢዒት ንክወስዱ ተሰማሚዖም እዚ ግን ኢትዮጵያውያን ኣይተሳተፍዎን እዚ ዘተ እዚ ኣብ መንጎ ሱዳን ኢትዮጵያን ተገብረን እዩ ሕጂ እቲ ቀንዲ መሰረት ዘይምስማዕ ዘሎ እዚ ታሪኻዊ ዝኾነ ስምምዕ ሓንቲ ንጣብ ማይ እውን ክትጎለና የብልናን ዝብል እምነት ኣለዎም ብወገን ምስሪ ብወገን ኢትዮጵያውን ድማ እዚ ሕጂ ንኢትዮጵያ ጥራይ ዘይኮነስ ናይ ህዳሴ ግድብ ምስ ተወደአ ስጋብ 6,000 ሜጋዋት ናይ ኤሌክትሪክ ከመንጩ ስለ ዝኽእል ንኢትዮጵያን ንከባቢያ ዘለዋን ሃገራትን ኤሌክትሪክ ክትሸይጥ ዓብዪ ተኽእሎ ስለ ዘሎ ንኬንያ ኤሪትሪያ ሱዳን ከምኡውን ስጋብ ንምስሪ ኤሌክትሪክ ክንሸጠልኩም ዝብል መደብ ኣለዎም ስለዚ እቲ ብቐንዱ ኣብ መንጎተን ሃገራት ከምቲ ኣቅዲመ ጠቐስኮ ብመሰረት ናይ ቴክኒካዊ እቲ ናይ ማይ ኣመላልኣን ኣዋፃፅኡን ንክልቲአን ሃገራት ንሱዳን ይኹን ከምኡውን ንምስሪ ክወደአን ከም ዘይክእል ምክንያቱ እቲ ማይ ምስ ሓዞ ኤሌክትሪክ ከምንጩ ኮይኑ በቲ ቱርቡናት ገይሩ ክወፅእ ኣለዎ እንተደኣ እቲ ማይ ዘይወፅኡ በቲ ቱርቡናት ኤሌክትሪክ ከመንጩ ስለ ዘይክእል እቲ ማይ ከም ዘይቅንስ ጥራይ ኤሌክትሪክ ከመንጩ ተመሊሱ መንገዱ ከም ቀደሙ ናብ ሱዳን ይኹን ምስሪ ከም ዝቐፅል እዩ እቲ በቶም ክኢላታት ዝሕበር እሱ እዩ ተሓቂ እውን እንተኾነ ግን እቲ ናይ ፖለቲካ ምትእትታው ኣለዎም እዚ ኩነታት ዝብል እተን ዝለዓለ ሃገራት ኣብ ዝሓለፈ ግዜያት እውን ቪድዮ ሰሪሐ ነይረ ኣፍሪካ ሃገራት ክምዕብላ ከም ዘይደልይወን ኩሉ ግዜ ኣብ ትሕቲኦም ምርኩሳት ኮይነን ለመንቲ ኮይነንን ምንም ምዕባለ ዘይብለን
መዋእለን እንዳተመዝመዛን እቲ ዕቑር ጉልበት ናይ ሃገይ እቶም ደቂ ዓድን ከምኡ ድማ ማዕድናትን ባህርያዊ ጥረ ነገራትን ንኽምዝምዙን እተን ዓድታት ድማ መዋእለን ከምኡ ኢለን ከይማዕበላ ንኽጓዓዛ እዩ ዘለዎም። እዚ ከዓ እቲ ሕጂ ናይዚ ህዳሴ ግድብ እንተደኣ 6 ሜጋዋት ኤሌክትሪክ ኣመንጭዩ ተዓዲ ክትምዕብል እያ እቶት ክትረክብ እያ። እቲ ከባቢ ዘለውን ኤሌክትሪክ ምስ ረኸበ ኢንዳስትሪታት ናይ ምምዕባልን ወፍሪ ብደገ ድማ ዝዕድም ኩነታት ምቹእ ክፍጠር ስለ ዝኾነ ነተን ልዑል ከም በዓል ሕብረት ኤውሮፓ ኣሜሪካ ዝኣምሰላ ኣይደልዮን እየን። እዚ ስለ ዝኾነ እየን ድማ እቲ ማይ ውዕል ከይገበርኩም ክትመልኦ የብልኩምን ተባሂሉ ናይ ምዕባለን ናይ ፀጥታን ዝግበረሎም ዝነበረ መንግስቲ ኢትዮጵያ ሓገዝ ካብ ሕብረት ኤውሮፓ ይኹን ካብ ኣሜሪካ ብዙሕ ሚልዮናት ዶላራት ጠጥቶ ከም ዘበሎም ሕጂ እዚ እንታይ ዘርእየካ ዘሎ ፅቕቲ እዚ ኩሉ ግዜ ጥራይ ኣብ ዝቐርኒ ኣፍሪካ ዘይኮነስ ጠቕላላ ኣብ ኣፍሪካ ወይ ኣብ ሳልሳይ ዓለም ሃገራት ንኸይምዕብላ ዝግበር ለፀቕጥን መሓነቓን እዩ። ስለዚ ነፍሲ ወከፍ ኣፍሪካውያን ኣብዚ ዞባ ዘለና ኣብ ቀርኒ ኣፍሪካን ኣፍሪካውያን ጠቕላላ ንዕብየትን ምዕባለን ኣፍሪካ ክንዓይ ከም ዘለና ነዚ ኩሉ ዝግበር ማሕለኽታት ድማ ክንፅጎ ከም ዘለና እዩ እቲ ቁኑዕ መንገዲ እሞ ተስፋ ገበር ሕጂ እዚ ናይ ሕማቕ ናይዚ ናይ ልዑል ዝኾነ ልዑል ናይ ኣሜሪካ ፈልትማን ንሳን ዝረገፀን ሃገራት ፅቡቕ ታሪክ የብሉን እሞ ኣብዚ ከባቢ እውን ናብ ናዕቢ ዘምርሕ ናብ ግጭት ዘምርሕ ኩነታት ፈጢሩ ንኸይከይድ ዝብል ስጋት ኣሎ። እዚ ስጋት እዚ ንኸይፍፀም ዘለኒ ትምኒት እንዳገለፅኩ ኩሉና ኣፍሪካውያን ድማ ንምዕባለን ዕብየትን ሰላምን ኣፍሪካ ንክንሰርሕ ተወሳኺ ብዛዕባ እቲ ኣብ ናይ ህዳሴ ግድብ ወይ እዚ ናይ ሕጂ ራይሰንስ ዳም ዝበሃል ዘሎ ኣብ ኢትዮጵያ ግዙፍ ዝኾነ ግድብ ዝስራሕ ዘሎ እዚ ሕጂ ኣብ 2010 ጀሚሩ 2021 ዓመቱ እዩ። እንተኾነ ግን እቲ ኣብ መንጎ ኢትዮጵያን ግብፅን ኣብ ታሪክ ከም ዝሕብሮ ብ1874 ኣብ መንጎ 1876 ዘሎ ምስራውያን ክናት ኣካይዶም ነይሮም ኣብ ጉንደትን ኣብ ጉራዕን ከም ተሳዕሩ እዚ ታሪክ ነፍሲ ወከፍና ንፈልጦ ኢና። እቲ ዕላማ ናይዚ ኩናት እዚ ድማ ካብ ጣና እቲ መበገሲ ናይቲ ማይ ምንጪ ዝኾነ ንኢትዮጵያ ብምቁፅፃር ነቲ ማይ ተቆፃፂርካ ናይ ገዛእ ርእሶም ናይ ምስሪ ረብሓ ንምውሓዝ እዩ ተገይሩ ነይሩ ማለት እዩ። እሞ ሕጂ ሓድሽ ዝጀመረ ኣይኮነን እቲ ኣብ መንጎ ናይ ኢትዮጵያን ናይ ግብፅን ከምኡ ድማ እቲ ሕጂ ናይ ሱዳን ተወሳኺ ኣብኡ ተደሚሩ ማለት እዩ። ተዘይኮነ ሕጂ ንነዊሕ ግዜ ዝፀንሐ ኣብ ነንሕትዞም እሞ ምስሪ ከዓ ነዚ ናይ እታ ሓንቲ ካብ ኣፍሪካ እንኮን ዘይተገዝአትን ሃገር ኣብ 1896 እውን ጥልያን ከም ዝተሰዓረት ብኢትዮጵያ ክሳብ 1936 41 ናይ ካልኣይ ኩናት ዓለም ብኪዳን ተሳዒራ እትወፅእ ድማ ኢትዮጵያ ተንኮ ካብ ኣፍሪካ ዘይተገዝአት ሃገር ስለ ዝኾነት ኤውሮፓውያን ወይ እቶም ምዕራባውያን ንኢትዮጵያ ክትንብርከኽ ክሰብሮ ዘሎ ልዕልና ዘይተገዝአት ፀላም መሳርሒት ናይ ኣፍሪካ ዝኾነት ምስራውያን ድማ ካብ ምንጩ ካብ ቅድማ ትሒዞም ካብ ነቲ ማይ ተቆፃፂሮም ውሕስነት ናይ ምስሪ ምፍላይ ኣብቲ እዋን ዓባይ ብሪጣንያ ተገዝኣ ስለዝነበረት ዓባይ ብሪጣንያ ድማ እቲ ንዓ ዘገድሳ ናይ ጡጥን እቲ ናይ ካሊእ ናይ ሕርሻዊ ብመስኖ ተካይዱ ዝነበረት ኣብ ሱዳን እንተኾነ ከምኡ እዩ። እሞ እዚ ኣቐዲማ ኣብቲ ናይ ቀደም ቢለ ዝተቐስኮ እቲ ግጭት ቀንዲ እቲ ናይ ሕጂ ተፈጢሩ ዘሎ ናይ ህዳሴ ግድብ ወይ ናይ ራይሰንስ ዳም ዘይኮነሲ ንነዊሕ ታሪክ ዝፀንሐ እዩ። ስለዚ ተወሳኺ እውን ንክፍለጥ እዚ ንነዊሕ ውህሉል ዝፀንሐ ኣብ ታሪክ እውን ተሰኒዱ ዘሎ ናይ መንጎ ምስርን ኢትዮጵያን ናይ ምቁፅፃር ነቲ ከባቢ በዞም ምስራውያን ሕጂ እውን ዘለዉ
ሰብ ስልጣን ወይ ፖለቲካነታት ከም ዝግለጽ ዘሎ እንተዳኣ እዚ ናይ ህዳሴ ግድብ እዚ ብዓወት ተዛዚሙ ግቡእ ስርሑ ኣካይዱ እቲ ናይ ዞባ ምቁፅጻር ኣብቲ ዘሎ ከባቢ ናይ ሚዛን ምቅያር ከምፅእ ስለ ዝኾነ ንሳቶም ከዓ ነዚ ከም ዘይደልይዎ ብግልፂ ዝሕብሩ ዘሎ ኩነታት እሞ ኢትዮጵያውያን ኣሕዋትና ነዚ በርቲዖም ነዚ ናይ ኤሌክትሪክ መመንጨዊ ህዳሴ ግድብ መፈፀምቱ በፂሖም ንሕና እውን ተጠቀምቲ ናይቲ ፀዓት ኤሌክትሪክ ክንከውን በዓል ተስፋየ እንዳበልኩ ናይ ሎሚ ዝነበረኒ ብዛዕባ ናይ ዞባ ቀርኒ ኣፍሪካ ኣብዚ ይዛዝም ክሳብ ብቐፃሊ ብካሊእ ቪድዮ ሒዘ ዝምለስ ድማ ደሓን ቀኒ እንዳበልኩ ብፍላይ ከዓ እቶም ኣመንቲ ምስልምና ዝኾንኩም እቲ ናይ ፍቕሪን ናይ ምስ ፈጣሪኹምን እተራኸብሉ ናይ ሮሞዳን ናይ ጾም ግዜ ወዲኡ ንዒድ አልፈጥር ዘብፅሐኩም ብሰላም እንኳዕ ብሰላም ኣብፅሐኩም ኩሉ ሰና እንቱ ጠይብም ዒድ አልሙባረኽ እንኳን ናብ ዒድ መፍጣር ኣብፅሐኩም እንዳበልኩ ቪድዮ በዚ ዝሃዘን ደሓን ኩኑ ቻው